ኣብ ኣቑርደት እሞ ልዕሊ 10 ዓመት ገይረ። ልዕሊ 10 ዓመት ተቐሚጥኪ? እሞ ኣቑርደት እንታይ ማለት ትፈልጢ ዶ? ስለምንታይ ኣቑርደት ኢሎሞ? እወ፣ እዚኣስ ኣይፈለጥኩን እያ። 10 ዓመት ተቐሚጥኪ ኣለኺ? እወ። ስለምንታይ ትፈልጢ ዶ? ኣይፈለጥኩዋን። ሓቲትክላ ትፈልጢ ዶ? ኣይሓተትኩን። ቁሩብ ከ? ብሓቂ ኣይሓተትኩን። ብኸመይ ከምኡ ኢሎማ? ፈትኒ። እንዲ እንታይ ብኸመይ ከምኡ ኢሎማ? ዘይፈልጣ እሞ ዘይፈልጣስ ከመይ ኢለካ? ኣነ ተቐማጣይ ከተማ ኣቑርደት እየ። ኣብዚ ብዙሕ እየ ገይረ። ኣነ ኣብዚ ተወሊደ በስ። ኣብዚ ተወሊድካ? እወ። እሞ ኣቑርደት እንታይ ማለት እዩ? ትፈልጦ ዶ? ኣቑርደት ናይ ትግረ ዘረባ እዩ። ትግረ፣ ትግረ ይጣማና። ቅራድ፣ ምን ቅራድ ማዕና ምኑ ላምበተታ። ወኣቑርደት ያኒ ንሕና ንሰር ንነብር በርካ። ዞባ በርካ። ስለምንታይ እዮም እታ ሽም ኣውፂኦምላ? ስለምንታይ እዮም ኣቑርደት ኢሎሞ? ኣቑርደት ማዕና ልዕሊ ናይ በርካ፣ እዚ በርካ ናይ ሩባ በርካ ናዩ ናይ ኣብቲ ገማግም በርካ ማዕና ዝርከብ ኣግራብ ኣሎ፣ ኣብኡ ዝርከብ እዚ ዓይነት ቁራድ ወክሰሙ ኢሎሞ። ክንደይ ጌርኪ ኣለኺ? ኣብዚ ተወሊደ ዓብየ። ተወሊድኪ ኣብዚ ዓቢኺ? ኣቑርደት ስለምንታይ እዮም ኣቑርደት ኢሎሞ? እዋይ ኣይፈልጣን እየ፣ ግን ብብዝሒ ቁርዲድ ነይርዎም መስለኒ፣ ከምኡ ኮይኑ ይስምዓኒ። ከመይ ኢልክኒ? ኣብቲ ኣቑርደትሲ ብብዝሒ ቁርዲድ ነይሮም ገሊኦም። ቁርዲድ ነይሮም? እወ። እሞ ከመይ እዮም ኣቑርደት ኢሎም? ተባሂላ። ማያት ቀሞም ለሳቲ ግንዳዕ ከፎ ነስያ እባ ኣርባዓ ጥራፋ ክልል እታብ ኣውልያ ኣብ ግብላታ ወቆብለት ወቦ ምፍጋር ፀሓያ ዶር ሰምዓና ስሜታ ሰፍለልና ህሙዳ። ኣብ ኣቑርደት ትቕመጢ ዲኺ? እወ። ክንደይ ጌርኪ ኣለኺ? ዋ፣ 9 ዓመት ገይረ። 9 ዓመት? እወ። 9 ዓመት ጌርኪ ደኣ ኣቑርደት እንታይ ምዃኑ ትፈልጥዮ ትኾኒ? ስለምንታይ? እዋ፣ ትርጉማስ ብዙሕ ክፈልጦ ኣይክእልን እየ። ሓቲትክላ? ዋላ ሓንቲ ጥዕምቲ እንዳ ዜና ስርክብ ስለ ዘይብለይ፣ ዝኾነ ነገር ዝሓተትኩላ ነገር የብለይን። 9 ዓመት ግን ጌርኪ? እወ፣ 9 ዓመት። እወ። ቁሩብ ከ እንታይ ክትኮን ትኽእል ኣቑርደት እንታይ ማለት እዩ? እንታይ እሞ ክብላ፣ እንትዒ ውሽጣዊ ጽቡቅ ገይረ ክፈልጦ ስለ ዘይከኣልኩስ፣ ዋላ ሓንቲ እሞ ትፈልጦ ነገርሲ የብለይን። እወ። ክንደይ ጌርኩም ኣሎ? ሓተኩም ደሊ። ደሓን? ደሓን፣ ደሓን እዩ፣ ናይ ደሓን እዩ። እንታይ ክንደይ ጌርኩም? ክንደይ ተቐሚጥኩም ኣለኹም ኣብ ኣቑርደት? ኣቑርደት እዛ ክንደይ ክትብሎም? ነዊሕ ዶ? እወ። እሞ ኣቑርደት እንታይ ማለት እዩ? ስለምንታይ እዮም ኣቑርደት ኢሎማ ትፈልጦ ዶ? ኣቑርደት ዶ? እወ። ቁርዲድ ነተን ጥሪት እስታይ ምስ ኮና፣ ምስ በልዐን ብኡ ኣቑርደት ኢሎማ። ነተን ጥሪት ዝነበራ? እወ። ካብኡ ተበጊሶም እዮም ኣቑርደት ኣውፂኦምላ? ካብኡ እዮም ተበጊሶም። ኣብ ኣቑርደት ተቐማጢ ዲኺ? ኣብ ኣቑርደት ተቐማጢ። ክንደይ ጌርኪ? ካብ 87። እሞ ኣቑርደት ስለምንታይ እዮም ኣቑርደት ኢሎሞ? እዋይ፣ እንደ ኣቑርደት ሽሙ ጥራሕ ጸኒሑኒ እምበር፣ ኣነ ብዛዕባ ምንታይ ምዃኑ ኣይፈልጥን እየ። እሞ ቁሩብ ከ እንታይ ክኸውን ይኽእል? ሓቲትክና ኣላ ትፈልጣ? ኣነ ኣቑርደት ምቕማጡ ጽቡቕ ምዃኑ ጥራይ እየ ዝፈልጥ። ጽቡቕ ምዃኑ ጥራይ? ስለምንታይ ከምኡ ኢሎም? እንድዒ። ቁሩብ ከገምታ እስኪ። እዋ፣ እሞ ዘይፈለጥኩ፣ እታ ምዃኑ። ክብስቲ ኣብ ቅብላት ሓዲሽ ዓዲ ለልዓሉ ተባልቆ ዓተውሐ ወድገ ብሩ ሸማሉ ታምበወ መዳረባ ኣከሞም ለባ ኣኽያሩ ደብር ሙቃዕ ነጋሪ ይልትነሴ መጃሩ። 18 ዓመት። 18 ዓመት። 18 ዓመት ደኣ ኣቑርደት እንታይ ምዃኑ ትፈልጦ ትኾኑ? ስለምንታይ ከምኡ ኢሎም? እንተ ኣብዚ ቦታ መዓት ቁርዲድ ነይሩ ይብሉ ቀደም። ብኸምኡ እዮም ኣቑርደት ገለ ኢሎማ ይበሃሉ። ኣቑርደት እኳ በታ ድብልዋ ብዙሕ ቁርዲድ ነይርዋ ይበሃል እምበር፣ ኣነ እኮ ብዙሕ ጥልቕ ኢለ ኣይፈልጣን እየ። ብዙሕ ቁርዲድ ግን ነይርዋ። ብዙሕ ቁርዲድ ስለ ዝነበረ እያ ኣቑርደት ተባሂላ። እወ። ኣቑርደት ክብልዎ ከለዉ ቆራዲድ ነይሮሞ ንሰምዕ። ከመይ ቁሩብ እስከ ስፍሕ ኣቢልክን? ናይ ከብቲ፣ ብብዙሕ ቁርዲድ ስለ ዝነበሩስ ኣቑርደት ኢሎሞ ንሰምዕ። ቁርዲድን ኣቑርደትን ደኣ ብኸመይ ተኣሳሲሩ? እዋ፣ እንድዒ ሳሲ። ኣታ ዓቢቦ ሰልባቲ ጭርቃት መካከይቶ ክም ሖለይቲ ነተሊ ከርሸባዕ ወሓካኪቶ። 3 ዓመት ከባቢ ገብር። 3 ዓመት? ኣዎ። ኣቑርደት እንታይ ማለት ትፈልጦ ዶ? ስለምንታይ? ኣቑርደት ኣይፈልጥን እየ። 3 ዓመት ተቐሚጥካ? ኣዎ። ኣዎ። እሞ ኣቑርደት ስለምንታይ እዮም ከምኡ ኢሎም? ኣቑርደት ስንቴ ይፈልጣን እየ። ከለኻ ኣሃት ኩላ። ኣቑርደት ተወሊደ። ኣብዚ ተወሊድካ ኣብዚ ዓቢኻ? ኣብዚ ተወሊደ ኣብዚ ዓብየ። ኣቑርደት እንታይ ማለት እዩ? ስለምንታይ ኣቑርደት ኣውፂኦምላ? እ? ስለምንታይ ኣቑርደት ኢሎሞ ትፈልጡ ዶ? ስለምንታይ ኣቑርደት ተባሂላ? ኣብዚ ተወሊድካ ኣብዚ ዓቢኻ? ኣብዚ ተወሊደ ኣብዚ ዓብየ። ኣቑርደት ስለምንታይ ኣውፂኦምላ? ትፈልጣ ዶ? ኣይፈልጣን። ዓድካ ከለኻ ትፈልጥ ዶ? ኣነ ከምዚ ታሪክ ዝፈልጦ ኣቑርደት ብዙሓት ከብቲ ኣብዚ ነይረን፣ ኣግማል ማለት እዩ። ሕጂ ቆራዲ ስለ ዝነበሮም፣ ከምኡ እዮም ኣቑርደት ዝብሉኒ ኢሎም ኣነ። ካብ ዝውለድ ክሳዕ ሕጂ ዘሎ። ኣብ ኣቑርደት ተቐሚጥኪ ኣለኺ? እዋ። ኣቑርደት እንታይ ማለት እዩ ትፈልጢ ዶ? ስለምንታይ እዮም ከምኡ ኢሎሞ? እዋ፣ ብዙሕ ኣይፈልጣን እየ፣ ግን ኣቑርደት ማለትሲ ሰብ ኣግማል ጥራይ እዮም ነይሮም። ደሓር ኣብዚ እዚ ብዙሕ ቁርዲታት በሊዖም ነይሮም። ደሓር ብትግረ ንሓደ ቅርደ ብልዎ ነይሮም። ደሓር ከኣ ብዙሕ ቁርዲታት ምስ መልአ ቁርድድ ዝብልዎ ነይሮም። ደሓር ብኸምኡ ብትግርኛ ቁርዲድ ተባሂሉ። ደሓር ብኸምኡ ናይ ቁርደት ከኣ ብኡ ገይሮም ኣቑርደት ኢሎም። ናብ ኣቑርደት ከይዳ ሽዑ። እዚኣስ ኣይፈልጣን እየ። 20 ዓመት ተቐሚጥኩም ኣሎ? እወ፣ ቀደም፣ እዚኣ ናይ ቀደም ቁርዲድ ትበሃል ነይራ መስለኒ። ቁርዲድ ትበሃል? እወ፣ ቁርዲድ ትበሃል ነይራ። ሽዑ ኸ? ሽዑ ኣቑርደት ተባሂላ። ስለምንታይ እሞ ከምኡ ኢሎም? ስለምንታይ ኣብ ናይ ሩባ ማይ ስለ ዝሓልፍ ነናእሽቱ ብኡ ኢሎማ እዮም። 10። 10 ዓመት? ኣቑርደት እሞ ስለምንታይ ኣቑርደት ኢሎማ ትፈልጡ ዶ? ኣይፈልጣን እየ። 10 ዓመት ተቐሚጥካ ኣለኻ? ኣይፈልጣን እየ። ስለምንታይ ከምኡ ኢሎማ? እንደ? ሓቲትካ ኣለኻ ትፈልጥ ዶ? ኣይሓተትኩን። ቁሩብ ከ እንታይ ክትኮን? ኣይፈልጣን እየ። ኣብዚ ተወሊድካ ኣብዚ ዓቢኻ? እወ። ኣቑርደት እንታይ ማለት ትፈልጦ ትኸውን? ኣቑርደት ከ ብሕክያ ከም ዝሰማዕናያስ ኣብዛ ዓዲ ብዙሕ ቁርዲድ ከም ዝነበረ ገለታት ሕክያ ኣሎ ማለት እዩ። ንሰምዕ ነይርና ቅድሚ ሕጂ። ሕጂ ብኸመይ እዮም? እወ፣ ብዙሓት። ኣቑርደትን ቁርዲድን ደኣ ብኸመይ ተኣሳሲሩ? ኣብዚ ስኒ ብዙሓት ኣሓ ነይሮም እሞ ነቲ ንሓ ደልዮም መፂኦም ይኾኑ። ብሰንኪ ኣሓ ስኒ ለጊቦሞ ንኾኑ እቲኦም ቁርዲድ። ብኸምኡ ኸዓ ኣቑርደት ተባሂላ እዚኣ። ቁርዲድን ኣቑርደትን ሲ ከመይ ገይሩ ተኣሳሲሩ? ሕጂ እሱ ምስ ግዜ ዋላ መፂኡ ክኸውን ይኽእል እዩ። እንታይ ብዙሕ ኣፍልጦ የብለንን። እወ፣ ናብ ገፁ ማዕቢሉ ይኸውን። ኣስቲኒ ምን ዓንሰባ፣ ኣስቲኒ ምን ዓንሰባ፣ ኣስቲኒ። ወላሂ ኣይፈልጣን። ሓቲትካ ኣለኻ? ላ ወላሂ ኣይፈልጥን። ቁሩብ ከ እንታይ ክትኮን ትኽእል? እስከ ገምት። እንታይ እሞ ክብል እየ? ቁርደት። ዋላ ሓንቲ ዝብሎ ነገር እኮ የብለይን። ሓደ 10 ዓመት ገብር። 10 ዓመት ተቐሚጥካ ኣለኻ። እወ። እሞ ኣቑርደት እንታይ ምዃኑ ትፈልጦ ትኸውን? 10 ዓመት ተቐሚጥካ ኣለኻ። እወ። እንታይ ማለት እዩ? ወላሂ ኣቑርደት እንታይ እሞ ንብሎ? ትፈልጦ እያ ትብለኒ ጸኒሓ? እ? ኣቑርደት? ስለምንታይ እዮም ከምኡ ኢሎም? እንዴ ወላሂ ኣይፈልጥን እየ። 10 ዓመት ተቐሚጥካ ኣለኻ? እወ። እሞ ቁሩብ እንታይ ክትኮን? ሓቲትካ ኣለኻ ትፈልጥ? እ? ሓቲትካ ኣለኻ ትፈልጥ? ኣይሓተትኩላን። ገምት እስከ። ወላሂ ኣይሓተትኩላን ኣነስ። ትፈልጣን ኢኻ? ኣይሓተትኩላን። ከባቢ 2 ዓመት ገይረ ኣሎ። 2 ዓመት? እወ። ኣቑርደት እንታይ ማለት እዩ? ወላሂ ጋሻ እየ፣ ካብዚ መገሎ መፅየ። 2 ዓመት ግን ተቐሚጥካ ኣለኻ? 2 ዓመት ተቐሚጠ። እሞ እንታይ ማለት እዩ? ኣቑርደት ብጣዕሚ ጽቡቕ እዩ። ወላሂ ክሳብ ሕጂ ሕማቕ ኣይረኣናን ኣለና፣ ብጀካ ጽቡቕ። እታ ሽም እምበር ስለምንታይ ኣቑርደት? ቁርዲት ስለ ዝኾነት ኣቑርደት ኢሎሞ። ቁርዲት? ወላሂ ንሕና በቲ ንሰምዖ ቁርዲት ስለ ዝኾነት ኣቑርደት ኢሎማ፣ ከምኡ እዩ ዝበሃል። ኣስቲኒ ምን ማይ በርካ፣ ኣስቲኒ ምን ማይ በርካ፣ ኣስቲኒ ምን ማይ በርካ፣ ቁጡብ ትውለት ፈነካ ላልዋይ፣ ኣስቲኒ ማይ ጸምኣኮ። በቲ ዝበሃልሲ ቀደም ቁርዲት ስለ ዝነበራ፣ ኣብዚ ኸኣ ጥቓ ጃምዕ ጥልያን ነይሮም። ሕጂ እቲ ቁርዲት ምስ ረኣዩ፣ "እምባእ፣ እዚኣስ ሽማ ቁርዲት ክንብላ ኢና እምበር፣ ካልእ ዋላ ሓንቲ የብላን" ኢሎም። እቶም ጥልያን? እወ። ቁርዲት ደኣ ብኸመይ ፈሊጦሞ ጥልያን? ብኸመይ ፈሊጦሞ? ኣብዚ ስለ ዝነበሩ። ብኸመይ ፈሊጦሞ? እወ። እሞ ቁርዲድን ኣቑርደትን ደኣ ብኸመይ ተኣሳሲሩ? እንደ ስለምንታይ ቁርዲድ ደበልዋ ደኣ ኣቑርደት ኢሎሞ? ቁርዲት ስለ ዝነበራ ኩሉ ማስ ብኩሉስ ቁርደት ቁርዲት ኩሉ ሓደ እዩ። ሓደ እዩ? እዋ። ዝተወሊድኩም? ኣቑርደት እሞ እንታይ ማለት እዩ? ትፈልጦ ዶ? እወ። ኣቑርደት። ስለምንታይ እዮም ከምኡ ኢሎም? ቁርዲት ስለ ነይርዎ። ከመይ ማለት እዩ? እስከ ኣስፍሕ ኣቢልካ። ኣብዛ ቦታ ናይ ከብቲ ነይራ፣ ኣቑርደት ትበሃል ቦታ ከብቲ ነይራ። ቁርዲት ነይርዎ። ካብ ማለት ኣቑርደት ኢሎም። ቁራድ ማዕና ቁርዲት እዩ። ቁራድ? ቁርዲት። ቁርዲት ማለት እዩ። 95 መፂና ኣብዚ ዓዲ። 95? ኣቑርደት እሞ እንታይ ማለት እዩ ትፈልጥ ዶ? ስለምንታይ እዮም ከምኡ ኢሎም? እዋ፣ ኣነ እኳ ብዙሕ ትርጉም ኣይፈልጣን እየ። ግን ሕጂ ሓደ ሰብኣይ ክንሓቶ ጸኒሕና፣ ቀደምሲ ኣብዚ ዓዲሲ ዝበዝሓሲ ህባይ ነይረን። ሕጂ ብዓረብ ነተን ህባይ ከምኡ ኢሎም፣ ብኸምኡ እያ ትጽዋዕ ገለ ኢሉ። ነተን ህባይ እንታይ ኢሎም? ቅርዳ ኢለንሲ ብኸምኡ ሽዑ ቅርደት ኢሎማ እብለና ጸኒሑ ነይሩ። ሕጂ ክንሓቶ ጸኒሕና። ነተን ህባይ ከምኡ ኢሎም? ነተን ህባይ ከምኡ ኢሎም መን ይብላ ኣሎ? ኣነ ግን ኣይፈልጣን እየ፣ ብዙሕ ትርጉም ኣይፈልጣን እየ። ቅድም ብዙሓት ማል ነረና። ብዙሓት ማል ክነብራ ከለዋ መዓት ሳዕሪ ነሩ፣ ቆራዲድ እውን ብዙሓት ነሮም። ስለዚ በቲ ቁርዲድ ዝኣክል ኣቑርደት ተባሂሉ። ገለ ገለ ኸ እንታይ ይብሉ? ህበይ ብዙሕቲ ነራ ኣብዚ ከባቢ። ስለዚ ቅርድ እያ ዝበሃል ብዓረብ፣ ብኡ ዝኣክል ከዓ ኣቑርደት ተባሂሉ። እንታይ ማለት እዩ? እተን ህባይ ብዓረብ ቅርድ ትበሃል። ቅርድ? ቅርድ፣ ቅርድ እንታይ ማለት እዩ? ህበይ። ብዓረብ? እወ። ስለዚ ብኸመይ እዩ ኣቑርደት ተባሂሉ ይብሉ፣ እታ ኣፈ ታሪኽ ንሰምዖ። ኣቑርደት ብቋንቋ ትግረ ቁርዲድ ማለት እዩ። ቀደም ዘበን ኣብቲ ቦታ ብብዝሒ ኣግማል ይድቅሳሉ ነበራ እሞ፣ ንዐአን ክበልዑ ብብዝሒ ቁርዲድ ተራብሑ። እዞም ቁርዲድ እዚኦም ኣዝዮም የሸግርወን ስለ ዝነበሩ እሞ ኸኣ መጥፍኢ ፈውሲ እውን ብዘይምርካቦም ነታ ቦታ እንዳ ቁርዲድ ዝበልዋ። ካብዚ ብምብጋስ እዮም ድማ ስም እዚ ቦታ ክሳብ ሎሚ ብኣቑርደት ዝጽዋዕ ዘሎ።